ግደፊ ልሳንኪ ትቐይሪ፣ ኣብ ክራይ ኣዳራሽ ምርዖይ ትበሊ። ንሱ ደኣ ብፍቕዲ እንዳሃሉ፣ ዕድመ ዘይበጽሖ ምቕርብ ዝቕየመ። ይጀምዓ። ሓቀይ ምሽ? ተጋግየ ድየ? ዮና ዓርከይ እንታይ ክትጋገ ደኣ? ሓቅኻ ወኑስ ከማን። ዮና ዓርከይ ግን ናይ ደሓን ዲኻ ለንቅነ እዛ ደርፊ ደጋጊምካ ትደርፋ ዘለኻ? እንታይ ሕቶ እዩ እዚ? ስለ ዝፈተኽዋ ክደርፋ ኣይክእልን? ሓቂ ደኣ። ስለ ዝፈተኻያ ድያ ዋላስ ምስዛ ደርፊ ትኸይድ ጉዳይ ስለ ዘላትካ? ቢኒ፣ ከመይ ማለትካ እዩ ምስኣ ዝኸይድ? ኣታ ከልየና እንዶ። ናይ ብሓቂ ድዩ ሕቶታቶም ዘይተረዳእካ ወላ ክትልኽብጥ ስለ ዝደለኻ ኢኻ? ዋላ ክሕዘኩም ኣይከኣልኩን። ኣታ ንዓና መን ሓዘና ኢልካ? ገለ ጉዳይስ ሓሲብካ ኣለኻ ዲኻ ንብለካ ኣለና። እንታይ፣ ከመይ ማለት እዩ ገለ ጉዳይ? ባ፣ ኣታ እንታይ ደኣ ኾንካ? እዞም WH questions ክንደይ ትሕብዮም ኢኻ? ምስታ መሲጋትካ ደላ ብሊትካስ ክትርብጣ ዶ ሓሲብካ ኣለኻ ትበሃል ኣለኻ፣ መልስ። ጽንሒ እንዶ፣ ንኽልየካ እንዲ መሲልካ ዘይትኩሰልካ። መርዓ ገለስ ሓሲብካ ኣለኻ ዲኻ? በሪህልካ ዶ ሕጂ ኸ? በስመ ኣብ ወወልድ ወመንፈስ ቅዱስ። ኣታ እንታይ ገይረኩም? ችኳንተኣን ኣብ እስር ቤት ክዳጉኑኒ? ሓዳር እኳ ኣብዛ ገዛውትና ብሻብዓይ መደበር እያ ትፍለጥ። ንዓባ፣ ነዞም ኣብ ቃታ ዘለና እባ ኣይተከዋውፈና። ቢኒ ዓርከይ ተኾንካ ትኸፍ። የኑ እውን ገጢምናካ ኣለና። ከይትቕደም ኢኻ ዘሪጥካ እምበር፣ ተዓሚርካ ከም ዘለኻ ሓበሬታ ኣሎ። ዋ፣ ከይዋን፣ ትፈልጥለይ ኣለኪ ድዩ? እምበር ኣነስ የለኹላን። ግን ካብዞም ጀምዓ ክሓልፍ ገለ ዝብል ተሃልዩ፣ እነሆ ሜዳ፣ እነሆ ፈረስ፣ እነሀት ክራር። ዮና ዓርከይ፣ ሕጂ እዚኣ መርገም ድያ ወላ ምርቓ? ሽወያ እስከ ክሊር ግበራ። ንዓይ እሞ ምርቓ፣ ንዓኻትኩም ግን እስከ ሃየ ንካታዓላ። እይቱም ጀምዓ። እንጃ ዓርከይ። ክራር ዓርከይ፣ እንታይ ደኣ ክራር ዐሚርካያ ደኣ ደው? ከምቲ ናይ ቀደም ካባ ነቁዋ፣ ሓረዶ፣ ጎቦዶ፣ ኣሻቦዶ፣ ክኸይድ ከሎ ዝቀየዶ። ለካ ወደይ ብዓርከይ፣ ኣብ ክንዳይ እንድዮም ንዓይ ብሕቶታት ዘነቁኑኒ ዘለዉ። እንታይ ሕቶ? ደሓን ናተይ ምምርዓውን ዘይምርዓውን እሞ ጽንሓልና። ከምቲ ልሙድ ናይ ሎሚ መዓልቲ መካትዒ ዛዕባ ምምጻእ ንዓይ ስለ ዝተዋሃበትኒ፣ ነዛ ደርፊ ከም መእተዊ ተጠቂመ፣ መርዓ ኣብ ገዛውትኻ ምድጋስ ዶ ይሓይሽ ወላስ ኣብ ኣዳራሽ? ሃየ እስከ እዚኣ ነብስላ። እዚኣ ደኣ ጽብቕቲ መእተዊት እንዲኻ ጌርካ። ኣነ እኳ ዋ፣ ሕጂ ንዓባ፣ ሕጂ ዶ ኣይኮንካን መጺኻ? ደንጉዩ ዝመጸ ብውሕዱ ርብዒ ሰዓት ተጸቢና ኣብታ ሕክያ ዝዳኽል ምሽ ተባሂልና? ካብ መምርሒ ወጻኢ ኣባይ ንኺድ። ኣንታ እዚ ኸኣ ሕጉ ዶ መምርሒ ገለገለ? ዋ፣ ሃምጃ ዓርከይ፣ ሕጊ እኮ ሕጊ እያ። እሞ ደሓን ኣነ ዘይጅምረልኩም። ጀምር። መርዓ ኣብ ገዛውትኻ፣ ምስ ደቂ ገዛውትኻ፣ ንደቂ ገዛውትኻ እንተኾይኑ እዩ ጽቡቕ። ምኽንያቱ መርዓ ሓንሳብ ስለ ዝኾነት፣ ተዘይኮይኑ። ውይ፣ ታይም ኣውት ኢለካ ኣለኹ። ኣቲ እንታይ ኢኺ? ኩሉ ግዜ እኒውን ኣንጻሩ። እንታይ ክኾንኪ? ኣታ ስምዑ እንዶ፣ መርዓ ሓንሳብ ጥራይ እያ ዝበለኩም መን እዩ? እቶም ናይ ቀደም ደቂ ገዛውትና እኮ፣ ኣታ ሓንሳብ ጥራይ ዝምርዖ ከይበሃሉ ድዮም ከዊፎም? ዋላ ፋሽን እዩ ተሓሲቡ። ዘይሰለሰ ወይ ዘይረብዕ እምበር ዘይደገመ እኮ የብሉን። ሓመድ ገዛውትና ዘዕበየኒ፣ ርሒቕካኒ ኢሉ መታን ከይርሕቐኒ። ኣብ ገዛውትና፣ ኣብ ገዛውትና፣ ገዛውትና፣ ገዛውትና ክምርዓው ይሕሸኒ። ያ ጀምዓ፣ ካብዚ ዝጥዕም ኣሎ? ርኢኹም? እዛ ደርፊ ከማን ባዕላ ትምስክር ኣላ። ኣታ ዘይከውንስ ከይትኸልም ንስኻ። እዛ ደርፊ እኮ ናይቲ ገጣሚኣ ርእይቶ እምበር ናይ ኩሉ ሰብ ርእይቶ ክትውክል ኣይትኽእልን እያ። ገጣማይን እኮ ናይ ብዙሓት ሓሳባት ርእይቶ ተዓዚቡ ኣገናዚቡ እዩ ዝገጥም። ኣነ ምስ ሄዋን እየ ዘለኹ። ዋ። ቢና ዓርከይ ደኣ ኩሉ ግዜ ምስ ደቂ ሄዋን መሰሻረኸ። ከም ደስታይ። ጳሕ! ብዘይ እዚኤን ኣይውጋሕ ይምሰል። ደሓር ክትፈልጥዎ ዘለኩምሲ ኩሉ ዝተደርፈ ሓቂ እዩ ዝበለኩም መን? እቲ ደራፋይ ርድኢቱ ደርፍ። ክንቅበሎን ክንነጽጎን ከኣ ናይ ሰማዕቲ መሰል እዩ። ያኸ ሕጂ ተነፊሕና እምበር፣ ያኸ ንዛረብ ከሊና እያ። ኡይ፣ ያታ ፖዝ ቦይ ነገር ነካ ዘለና። ያ ጀማዓ። ሃንጂ ኣፉ ወይ ክዛረበሉ ወይ ክሕክስ ስለ ዘለዎ፣ ተዛረብ። ፕለይ። እንታይ? በይነይ ድየ ዝእክል? ኩሉ ሰብ እክል። እምበኣር ብኸብደይ ክትኸዲ ዘለኺ። ያ ምሩር ዕድል እንተፈጋእ ርእስና ይሃብካ። እሞ ተፈጋእኻዮ ርእስኻ ክሳብ ትሕክም፣ ኣነ ደሞ ክልም። ዋይ መይተ! ስምዑ፣ ስምዑ፣ ስምዑ ጥራይ። ናይ ኣዳራሽ መርዓ፣ መርዓ ዲኹም ሓሲብኩሞ? ሓቁ እባ እዩ ባባ። ቋቕሲ ምስጢራት ተሓሲባ ክብል። ሕጂ እንታይ ማለትካ እዩ? ኣብ ገዛኹም ቋቕ ተቢልካስ ከም ዝጸረጥካ ይሕሰብኒ ማለት እዩ? ኩሎ ኣነ ጽቡቅ ገይረ መሲለ ኣለኹ። ባም ከተብሎ ኣለካ ማለት እዩ፣ ምሽ? ያ መሲካ ኣለኻ ዮኒ፣ ያ ዮኒ፣ ያ ሓሪፍ ያ። ያ ቋቕ የበላ። ሕጂ ፋዘርካ እዚ ቡም እዩ ዘብሎ ማለትካ ድዩ? ኬፍ፣ ከመይ ደኣ? ዝበልዖ እኳ ዘይተንፍስ። ዋ። ከምዚ ዓርከይ ንስኻ ደኣ እሞ ንፋይኖ ሓንቲ ኩላሶ እንዳገበርካ ባም ቀሊል እዩ። ከም መድፍዕ እምበር ቡም ተብሎ ትኸውን። ኣጣቕዑላ። ትኽክል መልሲ። ስለዚ መርዓ ኣዳራሽ ድማ ከም ቋቕ ውሰድዋ። ንሳ ከማን ሙላ፣ ሙላ። ጸባ ዝተደየብ ነብሲ። መርዓ ኣዳራሽ ብእሩም ኣዘራርባ ክህልመኩም ሚስ ኮል ናይ መርዓ ኢልኩም ጸውዑ። ኣታ ህሊና፣ ኣብ ገዛውትኻ መርዓ ምግባር ማለት እኮ ካብ ወጻኢታት ጀሚርካ ድኻሙ፣ ዛሕምኡ፣ ዕግርግሩ፣ ክሳራ እምበር እንታይ መኽሰብ እስከ ኣሎ? ኣንበሳ ይዓኽ የተቢዐ። ኣታ ንስኻትኩም እኮ ኣብ ገዛውትኹም መርዓ ስለ ዘሕለፍኩም እዮም። ኣነ ናይ ክልተ ኣሕዋተይ መርዓ ሓሊፈ። እንታይ መርዓ ደኣ? ስቓይን መከራን በልዎም። መርዓ ዋርሕ ክተርፎ ከሎ ምድልዋት ኢልካ ምስ ጀመርካ፣ ኣየወ፣ መጠቃ ምስንካት፣ ቡቕሊ፣ ጌሶ፣ ቀመማት ምቕላውን ምውቃጥን፣ ስዋ ምጽማቕ፣ ገዓት ምግዓት፣ ኡፍ! ዳስ ምትካል፣ ምሽላም፣ ሕሩድ ምሕራድ፣ ጸብሒ ምስራሕ፣ ኣታ ክንደይ ክንደይ እሞ ክትብልዎ ኢኹም። እዚ ሲ ክኹነንን ክግዘትን ዘለዎ እምበር ነዝስ ክሰዓብ? ሄዋነይ፣ እስኺ እኳ ወዲ ወዶ ስለ ዝኾንኪ፣ እዚ ክትጽብጽብዮ ዝጸናሕኪ ስለ ዘይትኽእልዮን ህኪቲ ስለ ዝኾንክን ጥራይ ክትቃወሚ ዘለኺ። ምሽ መሃል ግዳ ዕጥቕቲ ሰበይቲ እኮ እያ ኣዕብያትኒ። ግንሲ ምስ ግዜ ክንጓዓዝ ኣለና። ያ ፋራዋ ሕጂ። ሹር፣ ብዘበነ ውበ ዝጸመመ ውበ ክብል ነበረ ከም ዝበሃል ርኢኻ ኣላ። ብዘበነ እኒ እኒ ሕምባሻ ከሎ እምኒ ዝተባህለ ነባሓጎይ ኣባሓጉ ገይርዎ ኢልና ስቕ ኢልና ንዑ ክንደጋግሞ ካብ ምንባር ርኢኻ ኣላ። ምስ ምዕባለን ቴክኖሎጂን ንቀየር ኢና ንብለኩም ዘለና። እወ፣ ክምልኣልካሲ ኣባሓጎታትና እኮ ንግዜሲ ብዘመን ሙሉእ እኮ እዮም ቀዲሞሞ ዝሓልፉ ነይሮም። ረበል፣ ነዞም ምዕቡላት ትብሎም ጸናሕኹም እኮ ኢኹም ክትጸርፎም ክተነኣስዎም ጸኒሕኩም። ናባና ዶ መጺኦም? ኣታ ቅድሚ ጉጉይ ትንታነ ትትንትን እንታይ ስለምንታይ ኢልካ ዘይትሓትት? ደሓን ሕራይ፣ ኣነ እሞ ዘይሓተኪ ስለምንታይ? ዓባይ ምስላ ምሻለ፣ ዓሻ ዝተኸሎስ ለባም ነይነቕሎ ዝብል ምስላ ኣሎ። እቲ ቀደም ከምዚ ናይ ሕጂ ውቁብን ስሉምን ኣዳራሽ ኣይነበረን። ኣብ ቆጽሊ፣ ድሕሪኡ ድማ ብቴንዳ ብዝተሰርሐ እዩ መርዓታት ዝሓልፍ ነይሩ። ሕጂ ግን ኣብቲ ዘይምዕቡል ግዜ ዝነበረ ስለምንታይ ንደግሞ ንብለኩም ኣለና። ሓቁ ኣሎ። ዋ፣ ባህሊ እኮ ይምዕብል፣ ይዓቢ፣ ይመሓየሽ እዩ። ብኸምዚ ተሒዝካዮ ግን ይኽርብ። ወረ ከምቲ ብዙሓት ምዕቡላት ባህልታት ኣጉል ወይ ከዓ ድሑር ባህልታት ስለ ዘለዉና ነዚኦም ነዘምኖም ማለት ናብ ዘበናዊ መልክዕ ንቐይሮም ኢና ንብል ዘለና። እወ፣ ንኹሉ ዝጸንሐና ኣጉልን ብሉጽን ባህሊ ከም ናይ ዴቭ እንቋቑሖ ሓድሽን ኣጓልን ከይበለ ዝእክሎ ከምኡ ኢና ነእክሎ። ኣታ ውዒላትለይ። ሓቃ እንዳሞ። ኣቱም ዕኑዳት፣ በቃ ኣኺልኩም። ስርሑ፣ ስርሑ፣ ስርሑ። ወረ የብሉን ፍረ። ኣታ መንተር እሞ ንዓባ። እሞ ንዓ። ንዓ ምሳና። ግዜ የብለይን፣ በዓል ስራሕ እየ። በዓል ኣቦይ ዘይተኸልዎ ዳስ ግርማ የብሉን እንታይ ክዓብስ። ነታ ዓቢተይ ዘይተኸልዎ ዳስ ግርማ የብሉን እንታይ ክዓብስ። ኣቱም ሰባት፣ ክሳብ መኣስ ኢና ናይ ምዕራባውያን ሃገራት መራገፍቲ ሸቐጦምን ባህሎምን ክንከውን? ክላ ምክሳሕ እዩ እናዓርክ። ባህሉ ዘይዓቀበ ህዝቢ ዲስፕሊን ዘለዎ ወለዶ ክምስርት ኣዝዩ ዝጽገም። እዚ ኸኣ ምስናድ ሓደ ካብ ባህልታትና እዩ። ሰነድ ዘይብላ ሃገር ከኣ ታሪኽ ኣልቦ እያ ትኸውን። ስለዚ በጃኹም ነዚ ክቡር ባህልና ኣይተጥፍኡልና። ቢንን ሄዋንን ከ ከመይ ጌርኩም ኢኹም እዚ ናይ ኣዳራሽ መርዓ መሪጽኩሞ? ሓኸለይ ትበልዓሉ፣ ዓጽሚ ትግህጸሉ፣ ከም ለማኒ ብብያት ተሰሪዕካ ትዕደለሉ፣ ቆልዑ ገዛውቲ ዘይሳተፉሉ፣ ያ ኸዚ ናትናን እዩ። ኔ በልዎ ያኽ። ኣየ ዴቭ ዘመድ ከብዱ፣ ኩሉ ግዜ ብዛዕባ ምግቢ ጥራይ ክትዛረብ። ዕዱም እኮ ንመርዓውቲ ከሰኒ እምበር ክበልዕ ኢሉ ድዩ ዝመጽእ? ዋ፣ ሄዋን፣ ንዕባ ንሓቂ ይግድፈና፣ ከብዱ እንዳሓኸኸ ድዩ እሞ ከሰንዮ? ክላእ። ኣታ ናይ ኣዳራሽ መርዓ ስለምንታይ ደጽልኣካ? ዕዱም ምስ ተኣከበ፣ እቲ ቡፈይ ተቐሪቡ ጨና ሃነን እናበለ እኮ እዩ። መርዓውቲ ዝሰኣሉ ኣለዉ፣ ገና ኣይመጹን፣ ተጸበዩ እባ ገለመለ ክብሉ፣ እቶም ናይ ከብድና ሓሳኹ ሽዑም ስርሖም ጅምሩ። ቦሮሮሮሮሮ፣ ወራዕራዕራዕራዕ፣ ኡይ፣ ገለ እንዳበሉ፣ ነዛ ደው እዮም ንቆልዑ ከይኣኽ። ሓቂ ኣሎ። ዕዱማት መርዓውቲ ክጽበዩ መሲዎም፣ ኣውቶቡስ ገዲፋትና ከይትኸይድ ኢሎም ገዲፎም ይኸዱ ነቲ ውራይ። በርከ ዘይናትካ ኣይናትካን። እቶም ጸዓዱ ገይሮሞ ኢሎም ስለ ዝገበርዎ፣ ነቲ ዘይባህሎም ክቐድሕዎ ከለዉ፣ ምሉእ ብምሉእ ስለ ዘይቀድሕዎ እኮ እዮም ዝድርበሾም። ኣታ ከልየና እስከ፣ ነቲ ኣገባቡ፣ ጽፈቱ፣ ፕሮቶኮሉ፣ ነዚ ገዲፍኩምሲ፣ ነቲ ሓንቲ ኣበር ንሳ እውን ክትዕረ ትኽእል ከም ማስቲካ ትሕይኽዋ ኣለኹም። እምበርከ፣ ልዕሊ ኩሉ ብኣዝዩ ትሑት ወጻኢታት ከመይ ዝኣመሰለ ውራይ ክትሕልፍ ምኽኣልካ? ኣታ በዳራሽ ተተመርዒኻ እኮ፣ ነቲ ቪድዮ ብሕጽኖትካ ኮንካ ክትሪኦ ከለኻ ከመይ ዲኻ ትርያሕ? ምሽ ምስዚ ቅጭ ዘምጽእ ጣውላን ቴንዳን፣ ዝጨቀወ መሬትን ዕግርግር ናይ ለማኖን ቆልዑን፣ ኡፍ! ኣታ በጃኹም ርእስኹም ኣስርሕዎ። እቲ ትብልዎ ዘለኹም ዴኮሬሽን ኣብ ቴንዳ ክኸውን ኣይክእልን ድዩ? ዝገደደ ንዳስ ብጻዕዳ ሴታ ሸሊምካ፣ ምስኡ ምሊሕ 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 ዝብል መብራህቲ ተጌርካለ፣ ዋ፣ እዚ ንባዕሉ ጥራይሲ 100,000። ደሓር ኣሎ መሽክላ፣ ክንደይ ሓሳድ ዓይና ዘይክእለላ ድያ ዘላ? ብዓቢኡ ኸኣ ዝጭድዕ እውን ኣሎ። ውይ ሄዋንሲ፣ በቃ ነዛ ናይ ኣዳራሽ መርዓ ከም ባህልና ክትተኽልያ ስለ ዝደለኽስ፣ ነዛ ናይ ዳስ ኣበር እሩይ ቁጽር ኣቢልኪ መሲክያ። ሕራይ እስከ፣ እዞም ኣብ ኣዳራሽ ኢና ክንምርዓው ትብሉ ዘለኹም፣ ኣብ መርዓኹም ቆልዑ ዘይብሉ መርዓ ክተሕልፉ ትደልዩ ማለት ድዩ? እቶም ኣሕዋትኩም፣ ደቂ ጎረባብትኹም፣ ደቂ ኣዝማድኩም ክሕወሱኹም ኣይትደልዩን ማለት ድዩ? ውይ ኣክረም፣ ቆልዓ ናይ ቆልዕነቱ ጥራይ ክገብር ዘለዎ፣ መርዓ ኣይንታዩን እዩ። ከምዚ ምሽ ኣሎ ፊልምታት ትሕቲ 15 ዓመት ክሪኦ ኣይፍቀድን እዩ ዝበሃል። ንመርዓ ከኣኒ ዓቕሚ ኣዳምን ዓቕሚ ሄዋንን ዘይበጽሐ ክኣቱ ኣይፍቀድን እዩ። ሄዋን፣ ስምዒ እንዶ፣ ንእሽተይ ኮንኪ፣ ቆልዓ ኮንኪ፣ መሶብ እንጀራ ተሰኪምኪ እንዳ መርዓ ከድኪ ኣይትፈልጥን ዲኺ? ገለ ኬፍ ዘለዋ ትዝታ የብልክን? ኣታ ከይደ እምበር፣ እዚ ኩሉ ተሰኪመ ከይደ ከኣ ተረፍ መረፍ ኣኪለ መጺአ። እዚ ድዩ ሕጂ ኬፍ ዘለዎ ትዝታ? ኣቲ ሄዋን፣ ተረፍ መረፍ እሞ ኣበይ ይርከብ? ከመይ ድዩ ክጥዕም መዓት? ከመይ ድዩ ምልእ ኣቢለን ዝባኻ? ምስ ወዳእኻዮ ከኣ፣ ዝብስኻኻ። ኣነስ እኮ ክሕቢ መዓት እየ። ሕጂ ከማን ኣፈይ ማይ መሊኡ ኣሎ ያኺ። እንታይ ኢልካ ጓሓፍ ውራይ? ግድን ክውስኻኻ እየን እምበር። ብዘይ ገንዘብ ዝጉሕፈለን ሮፋዕ ረኺበን ደኣ እሞ። ኣታ ኣነ እኮ ነዚ ተረፍ መረፍ ናይ መርዓሲ ምሕያኽ ደኺሙ እምበር ጸጊቡ ዝገድፎ ይመስለኒ። እዛ ጉማማ፣ ከመይ ጌርኪ ደኣ ገጢምክኒ? ሓቂ፣ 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 ሓቂ ተዛረብ። ንስኻ ተረፍ መረፍ ናይ ውራይ ክትበልዕ ኢልካ፣ ይትረፍ ናይ ገዛኹም፣ እንኮላይ ናይ ጎረቤት እንጀራ ባዕለይ ተሰኪመ ከብጽሓልክን ትብለን ኔርካ ትኸውን ኢኻ። እውይ፣ ኣታ እዚ ኸኣ ገጢምኒ። ዋ፣ ኣታ እዚኦም ሰብ ሓት እዮም። እዋ ብል ኔረ። ቀዳማይ ነገር ከብደይ መልእ፣ ደሓር ከኣ ምራቕ። ዋይ፣ ዋይ፣ ዋይ። ኣይ፣ ፈረንታይ ሓወይ። ኣታ ኣብዚኣ እንዴ እንዳ ሃሴናኻ። እንታይ ኮይነ እንዳ ሃሴን? እቲ ሽዑ ዝገፍዐት ከብድኻ ሕጂ ተመጢጣ እንተተርቢባ ስድራኻ ዝመልኡ ተመልኡ፣ ዝኮለሱ ተኮለሱ ምምላእ ኣብያቶም ዘላ። ኣታ በጃኹም ንርእስኹም ፖዚቲቭ ከም ዝሓስብ ግበርዎ። ክገርመኩም፣ እዞም ሕጂ ከይተፈለጠኩም ትጉስጉስሎም ዘለኹም ዋናታት ናይ ኣዳራሻት፣ ንሶም ንደቆም ከመርዕዉ ከለዉ ግን 30 ዶ 40 ማይ ቤት ቴንዳ ገይሮም ኣብ ገዛውቶም ዳስ ተኺሎም እዮም ዘመርዕዉ ክትፈልጡ። ኣየወ እባ፣ ካብ ኣንጎል ክሳብ መጠረሻ ኣንጎሎም ፈረስ ዝጋልብ ዳስ ሰሪሖም የመርዕዉ። ብቴሌፎን ጋሻ ተቐበል፣ መኣዲ ውርድ፣ ስዋ ቅዳሕ ድማ ይብሉ። ግድን እምበር፣ መፍራስ ደኣ እሞ ኣዳራሽ ከመይ ኢሉ ክኣኽለኩም? ሸይፎም ሕጂ ሓንቲ ካብ ምሕር ናይ መርዓ ዳሳት ምኹላልሲ ምስሉ ናብ ፈረስ ገጹ ኸይዱ። ገለ ትፈልጥዎ ንዕዳጋ ሓሙስ ፈረስ እየ ዘገረኩም። ዝኾነ ሰብ ከይሕዘን፣ ኣደይ ማዕረይ ዝኾነ ሰብ ከይሕዘን። ጽናሕ፣ እንዳ ጽናሕ ኣሎ። ሓምዚ፣ ሓምዚ። ኣብቲ ላዕሊ ደይብና ኣለና። ከመይ ትገብር ኣላ እዚኣ? እው እዚ ከዛብ ምስዚኣ ኸኣ ጀሚሩ። ዮሰን! ንዕ እስኪ ዮሰን! ይሄ ቢና ሓወይ። ሓወይ፣ ኣነ ዘይኮንኩ ሓውኺ፣ እዚ እዩ ዘንድድ ሓዊ። ናብዛ ፎርኖ ማኪንኡ ክትጥበስ እምበኣር ትኸዲ ኣለኺ። እዚ ቦቡ ኸኣ ናብ ገዛውትና መጺኡ። እውይ ቢና ሓወይ፣ ኣይትፈልጦን ዲኻ? ረዚነይ እኮ እዩ። እንታይ ትብሊ ጓለይ? ረዚንኪ ድዩ? እወ፣ ረዘነ ኣፍቃሪየይ እዩ። ሑበይ፣ ዓሱለይ፣ ቅዙበይ። ኣታ ወረ ኣይትሓፍርን ኢኻ ስኢላ ትደጋግሞ። ነዚ ኣፍቃሪየይ ትብልዮ ኣለኺ? ካብተን እንዳዳናገረ ዝጻወተለን ኣዋልድሲ ኣነ ሓንቲ እየ እኮ እያ ክትብል ዘለኻ። ውይ ቢኒ ትጋገ። ረዚነይ ናተይ ናይ በይነይ እዩ። ኣነ እየ ቅዙፉ። ብሊጡ፣ ወናኒት ልቡ፣ ናይ ሓላል። ትዛረብዮ ዘለኺ ርድኣኪ ኣሎ ድዩ? ኢታ፣ ደሓን ዲኻ? እንታይ ኾንካ? እንታይ ትብል ኣለኻ? ባዕልኻ ትፈልጥ። ኣንጭዋ ግዳምሲ ነንጭዋ ገዛ ተውጽኣ ዝበሃል እኮ ከምዚ ናትካ ምስ ተረኽበ። ንስኻ ሕልኩሲ ንጓል ገዛውትና ከተባዕልግ ኢልካ ኪሎ ሜተራት ተጓዒዝካ ክትመጽእ። ኣታ ናይ እንዳ መን ፋራ ኢታ? ንጓል ገዛውትኻ ዶ ፍቀር? ኣብ ፍቕርስ ጓል ገዛውተይ ዶ ጎረቤተይ ከምኡ ዝበሃል ነገር ኣሎ? ፍቕሪ ጎፍታ ዶ ኣይኮነን? ኤህ፣ ጎንፊ ርከብካ፣ ጉኑፍ። እንተ ደሊኻ ንጓል ገዛውትኻ ከምኡ እንዳበልካ ናብ ካልእ ወዲ ገዛውቲ ሽጣ እምበር፣ ንዮሳን ጓል ገዛውትናስ ንስኻ ሓደ ዕቡድ ፍቱሕ ከልብሲ ኣይውንናን ይብለካ ኣለኹ፣ ፒሬ። ዓምኻ ተዛርባታ ነጅስ። እንታይ ኢልካ ተሓልኩስ? ኣታ ነጅስ ኢለካ፣ ንዓኻ ነጅስ ኢለካ። ኣታ ቢኒ ትጋገ ኢኻ ዘለኻ። ረዘነ ከም ዝትገልጾ ዘለኻ ኣይኮነን። ናብ መርዓ ቀሪብና ከለና ኣባይ ተወይለን። እንታይ ትብሊ ጓለይ? እስኪ መሓሊ። ዋ፣ ናይ ብልቤ ማማ ትሞት። መድሃኔኣለም ድፋኒ። ወሪድዎ መድሂን ኣለም። ምእንታኽን ምእንቲ ኩላትና ሓጢኣተኛታት ድፍእ እብል እምበር ዘይደፍእ። እዚ ከለኪ ቁንቁል ኣፍኪ ዝደፍእ እንታይ ካልእ ደፋእ ይደሊኹልኪ? ዋ፣ ኣታ ሰብ፣ ሰልካ እባ ዘይትፈልጦ ነገር ኣይትዛረብ። እንታይ ገይረካ ኢኻ ትጥቅነኒ ዘለኻ ኸ? እወ ሓቁ ኣሎ። ንቤበይ ዘይስሙ ይተሃቦ። ኣብ ቀረባ ግዜ ንኽምርዓዎ ንቓል ኣትየለ እናበልኩኻ። ችዲ! እሞ መርዓኹም ደኣ ኣበይ ኢኹም ክትገብሮ? ኣብዚ ገዛውትና ብዳስ ዶ ዋላስ ኣብ ኣዳራሽ? ዋ፣ ኣንቲ ፍቕሪ፣ ጥዑይ ድዩ? መርዓናስ ዋላ ማርስ ንግበሮሲ እንታይ የእቲካ ንዓኻ? ዋ፣ ኣታ ስቕ በል በጃኻ። ሕጂ ኸኣ ሳልሳይ ኣማራጺ ኣምጺኻ ኣብ ክትዕ ከይተውዕለና። ኣበይ ኢኹም ጥራይ ትገብርዎ ንገሩና። ሰክት ጥራሕ ሰክት። ስቕ ኢልካ ኢኻ ንስኻ። ንዕናይ ጓል ናበይ ክትወስዳ? ንዓ እስኪ። ኣታ ፈንዋ። ፈንዋ ስቕ ኣይትበል። ፈንዋ። ፈንዋ። እገር ከተምጽኣ ፈንዋ ብለካ። ሓንሳብ፣ ሓንሳብ፣ ሓንሳብ። ንረዘነ ዓጢነስ ሓሙሽተ ኣጓብዝ ክንከዶ? ንዓማ ኸም ጃዓርከይ፣ ንስኻ ከይድካ ከምቲ ኣፓኒኖ ጌርካ ትእክሎ፣ ከምኡ ጌርካ እክሎ። ኣይ ፈንዋ፣ ፈንዋ፣ ፈንዋ። ፈንዋ ኣይትኸይድን እያ። ፈንዋ። ኣታ ፈንዋ ኣይትኸይድን። ከም በርገር እምበር ክእክሎ። ነዚ ደኣ ከይሓየኹ ኣብ ቆራምሾ ከብደይ እምበር ከዳኽሎ። ዮኒ፣ ንዓይ ከም ውፉይ ምሕሳብካ ኣመስግነካ። ዋ፣ ኣታ ዳዊት፣ ግደፍ፣ ግደፍ በጃኻ። ዋ፣ ግደፍ፣ ናባኻ ናብ ቤትካ ክነግረልካ እየ። እንታይ ጓል ኣቦይ ነገር? ዋ፣ በጃኻ ግደፍ፣ እሞ ኣነ ናባኹም ዘይኮንኩ? ዋ፣ ናባኻ። እዋ፣ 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 እዋ። እው መሲባ፣ ዋ፣ ኣታ ግደፍ፣ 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 ኣብዚ ዕዳኻ ተኣቲኻ፣ ራዩለይ። እሞ ነዛ ጓል ገዛውትና፣ ንሕና እኳ ዘይጠመትናያ፣ ጠሚትና እኳ ዘይጸገብናያ፣ ንስኻ ዶብ ገዛውቲ ጥሒስካ መጺኻስ ክትወስዳ? እሞ ትኸልያ ዲኻ? ትኸልያ ዲኻ? ኣታ እንታይ ኢኹም ኮንኩም? ከመይ ኢሉ እዩ ክገድፈኒ? ዋላ ንሱ ተገደፈ ደኸ፣ ኣነ ከም ዘይገድፎ ይትፈልጡ ዲኹም ማለት ድዩ? ውይ፣ ኣታ ቤቤ፣ ኣፍቂሮም ዶ ኣይፈልጡን እዮም? ኣቲ ፍቕሪ፣ ኳኽ እምበር ክርኢ ኢልኪ? ነዚኦም ኢኺ ደቂ ገዛውተይ ገለ ትብልዮም? ዋ፣ በጃኺ ለክ ገዛውቲ ቀይሪ። ኢሂ፣ ንሕና ደቂ ገዛውታ ኮይንና እሞ እንታይ ከፊእዋ? እወ፣ ሓቂ ኣሎ። ንምዃኑ ኸ ፍቕሪ ዕውር ምዃኑ ትፈልጡ ዲኹም? ሓቅኺ፣ ፍቕሪ ዕውር ምዃኑስ ኣባኺ ንርእዮ ኣለና። ንስኺ ልንጆ፣ ሕጻብ ክስተ፣ ሽኮር ድፍድፍ ዝኾንክሲ፣ ነዚ ፍቱሕ ከልቢ። ወይ ኣታ እንታይ በዓል እዩ? ኣቲ ፍቕሪ ትፈልጡ እንዲኹም? ውይ። ኣታ እንታይ የእቲኩም? መን እዩ እስከ ንሓፍትኹም ወሲድልኩም? ኣይምልከተኩምን እዩ። ፓው! ኣቤት ድንቁርና! ኣያ ብኹባኸ ርእሲ! ራእየ በል ነዚ ኢኺ ምኽኽ ኢልኩሉ ዘለኺ። ኣቲ ጓል ነጋሽ! ጓል ነጋሽ! ኣቲ ጓል ነጋሽ፣ ፋራ ድዩ? ነዚ ቦቢ ትግጥምዮ? እ? ሕዋ ዳደ መን ኢኺ ከምዚ ክትብልዮ? ጉዳይ ነብስኺ ግዳይ ዘይትገብሪ። እሞ ኣነ እንታይ ክገብር ኢኺ? እንታይ? እምበር ኣነ ምስ ዕስለ ወዳት ዝኸይድ። ኣነ እኳ ምስ ሓደን ሓደ ወዲ ጥራይ እየ ጅር። ንሱ ድማ እዚ ትርእዮ ዘለኺ እዩ። ጽቡቕ ኣለኺ፣ ተጋገ። እንታይ ደኣ ክትብሊ መጺኺ? ኣነ ምስቶም ከም ሕያዎት ቦቕባቓት ለዋሃት ዝምሰሉ ዕስለ ባጊዕ ክኸይድ ከለኹ፣ ንስኺ ግን ምስቶም ከም ዕስለ ኣኻልብ ደድሕሪ ኣንስተይቲ ከልቢ ኮለል ክብሉ ዝሓድሩ ከልቢ ኢኺ ትኸዲ ዘለኺ። ከልብስ እኳ ብለይቲ፣ እዚ እኳ ናይ ቀትሪ ዝብኢ። ዋ፣ ከይትሕሙኒ። እዚ ኩሉስ ንረዚነይ? ህዋ። ሽም ተጋጊኺ ኣለኺ። ንታርዛነይ ክትብሊ ዲኺ? ረዘነ መደናገሪ። ኢልካ ኢልካስ እምበኣር ከዓ ሕጂ ናብ ሓፍተይ መጺኻ። እ? መን ሓፍትኺ? ዮሳን ሓፍትኺ እያ? ሰባት? ዓዋን። ንስኻ ኣቦኻን ኣዴኻን ዝወለዱልካ ጥራይ ኣሕዋትካ ወይ ኣሓትካ ዝመስለካ ምሽ? ደቂ ገዛውትኻ እውን ኣሕዋትካን ኣሓትካን እዮም። ደንቆሮ። ሄዋን ሓፍተይ፣ ንረዚነይ ትፈልጥዮ ዲኺ? ግርድም ኢለ። ረዚነይ። ረዘነ በይንኺ ስለ ዘይኮነ፣ ረዚነይ ኢልኩም ኣይትጸውዕዮ። ንስኺ ከምዚ ሎሚ ኣቦኺ ዓዲ ውዒል ከይኮኑ ሓያል ስለ ዝነበሩ፣ ካብ ቤት ትምህርትኺ ንገዛኺ ስለ ትኸዲ ኢኺ እምበር፣ ነዚ መእሰሪኡ ዝተበተኸ ከልቢ ዘይትግጥም ጓል ሄዋን ኣላ ድያ? ሃ? ሃ? ሕጂ ኸ ስምዕ በሊ። ሕጂ ኸ እንታይ ኢኺ ክትብሊ? ሄዋ፣ ትብልዮ ዘለኺ ወላ ሓንቲ እዩ ዘይተረድኣኒ ዘሎ። ኣይ፣ ዘይተረድኣኪ ዘይኮነ፣ ነቲ ሓቂ ምቕባል እምበር ስኢንኪ። በሊ፣ ምእማት ዘይትግጥሚ ካብ ኮንክሲ፣ ክድርጓሓልኪ። እዚ ምስ ማእለያ ዘይብለን ደቂ ኣንስትዮ ዝጅርር፣ ኣብ ዝኾነ ገዛውቲ እንተወሓደ ክልተ ወይ ሰለስተ ወይ ልዕሊኡ በላሊጥ ኣለውኦ ንብለኪ ኣለና። ባ፣ ኣቲ ሄዋን ኣይተጋንንዮ ባ። እንታይ ደኣ ማዕረ ክንድኡ ገለ እኳ ደይኮነ? ሰክስከስኻ። ምሳኻ ኣብ ቤት ትምህርቲ እኮ ኢና ንጋጠም። ሃ፣ ንሰለስቴና ትኽትንፋስ መሓዙት በበይንና ረኺብካ ሓቲትካና? ባ፣ ኣቲ ሄዋን ምዕብልቲ ደይኮንክን? እንታይ ደኣ ኮንኪ ከምዘን ፋራታት ንፍቕሪ ምስ ሓተትካየን ከይደን ንፋዘረን ድሕክዮ ገለ ትገብርዮ እዚ ጉዳይ? ኣስኩት እያ ከዛ ዋሒድ። ሰክት ቆምሽቲ። መሳቱኻ ደድሕሪ ምዕባለ ይጓዓዙ፣ ንስኻ ድማ ደድሕሪ ዋልድ ኮለል ክትብል ኣእጋርካ ነቒዑ። ጎማ መኪኑ መርሐቅኻ ኣሎ። ጎማ ናይ መኪኑ ነፊሱ ክትብሊ ዲኺ? ከትም ኢለ። ያ ጀማዓ፣ ኣታ እዛ መኪና ናቱ መሲላትኩም ከይትኸውን። ሓደ መካኒክ ዓርኪ ኣሎ። ክዕረያ ዘዝመጻ ለሚኑ እዩ ኣዋልድ ካድነለን ዝውዕል። ክዲ በሊ። እዚ ደኣ ብዘይ ኩታኻ ወለል ኣብ ዘይዳስካ ሰለል እንዲ። ኣታ ከዛብ ሓሳዊ። ካብ ደድሕሪ ቆናጁ ትኾልልሲ ሰሪሕኻ ናትካ ደይተጥሪ። ኣታ ኣይምልከተኩምን እዩ። ናይ ዓርከይ ማለት ከኣ ናተይ ማለት ደይኮነን። እዚ ዝበሃል ዘሎ ሓቂ ድዩ? ባ፣ ኣታ ኣኽልዩ ናታ ወያላት ኣይበልዑ ኣየብልዑ ከም ገለ ዓይነት ሳክት ገዲፈልኩም ኣለኹ። ሕራይ ተርሊኹም ከም ደርሆ ሓቒፍኩም ኣጫጭሕወን። ዋ። ቻው ቦቢ። ቻው። ወይ ሞሲባ። ዋነ ውርደት። ኣታ ንቦኻ እንዶ እሙንን ጥዑይን ወዲ ተባዕታይ ኣሎ ድዩ? ኣቲ ንዓና ካባ ኣይትለኻኽምና። ንሕና ከ ጥዑያት ኣይኮናን ዲና? እንድዒ፣ ንስኻትኩም እኮ ኣብ ካልእ ገዛውቲ ከምዚ ቀጣፊ ትኾኑ። ኣይምሰልኪ። ከምዚ ኣብ ኣሓትናን ደቂ ገዛውትናን ክወርድ ዘይደለናዮ፣ ኣብ ካልእ ከነውርዶ ከኣ ፍቓደኛታት ኣይኮናን። ደቂ ኣንስትዮ እኮ ክሳብ ናይ መኪና ፍቕሪ ዝገድፈክን ኣብ ዓዘቕቲ ምእታውክን ዘይተርፍ እዩ። ቋሕማማት። ተኸልየና እስከ ንኹላትና ትለኻኽመና። ምሽ ኣነ ሊፍት ንዝሓተኒ ወዲ ብናይ ጸርፊ ደናጉላ ከም ዝሰሃሎ ትግጥመኒ ኢኻ። ኣይ ሄዋነይ፣ ኣቲ ስኺ ደኣ ከመይ መሐጎስ ዲኺ? ኩላተን ደቂ ኣንስትዮ ናትካ ኣብነት ዝኽተላ ነይረን እንተዝኾና፣ ንባዕለን ኮይነን ንብዙሓት ኣወዳት ካብ ምዕዋል ከማን መድሓንኦም ነይረን። ኣብዚኣስ ሓቅኻ ኣለኻ ቢኒ ዓርኪ። ወዲ ተባዕታይ እኮ ጓል ገጽ ተዘይሂባቶ ደፊሩ ክሓትትሲ ይትረፍ፣ ደፊሩ ክሽይፍ ከማን ኣይክእልን። ኬፍ? በዓል ራቫ ፎር ወይ በዓል V8 እንተዝኸውን ከ? በዓል ብሽክለታ? ኣቲ፣ እዚ እኮ ናይ ሞት ሞት እዩ። ዋይ ሞይተ! ንዓይ ምሽ ትግጥሙኒ ኢኹም? ሓዚ ድኻ ስለ ዝኾነ ይመስለኒ። ኣሽንኳይ ዶ ተኣፍቲሩ መጺኡ ክድውረልሲ? ዋላ ናቱ መኪና ዘላቶ እኮ እዩ ዘይሕብ። ኣቶም ኣነ ዓሻ፣ ኣነ ኣማኒት። ዝሓዝክዎ ከም ዘለኒ ንገዛና ሕጽር ኣቢልና መርዓ ኣብ ኣዳራሽ ክንገብሮ ምስ በሉኒ። እዘን ሓመይቲ ጎረባብትና ቅርጽበት ኣክብላ ኣብዚ ገዛውቲ ሪኣ ዝገብሮ ምባለይ ከኣ እምበር ይገድድ ናተይስ። እዋን ኣቲ ውርደት። ዮሳነይ፣ ቅድሚ ንመሓባኺ ምስጓግና ደኣ ከምኡ ደይ ትብለኒ ነበርኪ? እንታይ ክትገብር ደልያ? ዋ፣ ካልእ ተተረፈሲ ኣብዚ ገዛውትና ዳስ ዝተክል ተኾይኑ ሸለል ምበልክዎ ነይረ። ባይ። ሰክት እስከ ኣኽ፣ ዘመድ ከብዱ። ኣታ ንስኻ እኮ ሰሰን ሓፍትኻ ለባም ስለ ዝኾነት እምበር፣ ሓንቲ ካብሬቶ ወይ ጥብሲ ምበሊዕኻ። ኣቲ ዮሳ፣ ንስኺ ዶ ሓቅኺ እንዲኺ ኣብ ከምዚ ዘለኺ ክትወድቂ? እንታይ ማለትካ እዩ ንስኻ? እቶም ኣብ 50ታት ዝተወልዱ ወለድኺ፣ ንስኺ ኣብ ዘበነ ቴክኖሎጂ ዝተወለድክስ ንሶም ክበልጹኺ? ቁሩብ። ኣብዚኣስ ሓቅኻ እኮ ኢኻ ቢኒ ዓርኪ። እቶም ወለድናስ ክጀሃሩ፣ ነተን ቅድሚ ሕጂ ዘጽሓፍወን ዕድመ ክመልሱ ኢሎም ይብሉ። ያ መንእሰያት ኣብ ዳስ ክብሉ? ባእ! ዳስ ታይ? ኣታ ኩሉስ ብዓስቦ ተረኺቡ። ውይ፣ ዝጓሓፍ። እዚ ከልቢ ተጻዊትለይ እባ። ኣኽ፣ ጥፍእ እስኪ፣ ኣኽ። እውይ፣ ዋይ ኣዋልድ፣ ኩሉ ግዜ በቃ መመሰጋገርክን ክትልብማ። እንታይ ኢልካ? ኣቲ ዘይካኺ ማለት እየ። ቦቡ ሰጒግና ኣላ ገዛውቲ። ኣንተ ሰጒግና። ደቂ ገዛውትና ከም ከመይ ዲኹም? እምበኣር ነዛ ጓል ገዛውትናስ ካብቲ ጉኑፍ ገላጊልኩማ። እወ፣ ምግልጋልስ ገላጊልናያ፣ ግን ደንጒናያ መስለኒ። እ? ደንጒናያ ማለት ከመይ? እንድዒ፣ ዋላ በቲ ተግባሩ ተፈንፈነቶሲ፣ ገለ ዘጣዕስ ነገር ገይራ ኣላ። ብጣዕሚ እያ ጉያ። እንታይ ማለት እዩ ዘጣዕስ? እውይ፣ ሸቢዓ ድያ? ላ፣ ኣይመስለንን። ምስ ተወጠና እሞ ሃንደበት ተቋርጾ ቀሊል ድዩ? እወ፣ መብዛሕትአን ኣዋልድ ከምኡ እየን። ዋላ እቲ ሓቂ ምስ ሰምዑ ክንዲ ዝሕጎሳ፣ እታ ዝሓሰባኣ ብዘይ ምፍጻመን ይጉህያ እየን። ብፍላይ ክምርዓወክን እየ ንዝበለን፣ ብኻ እቲ ሓቂ ከይፈለጥናዮ ናብዛ መርዓና ድቕድቕ ኢልና በሃልቲ እየን። እዋ፣ ቢኒ፣ ጓል ኮንካ ትፈልጥ ዲኻ? ዋይ፣ ጓል እንተዘይነበርኩ ሓዊ ዋልድ እኮ እየ። ኣታ ስቕ ኢልኩም እንዶ ይተንትኑ። እዛ ፍቕሪ ፋሕፋሕ ምባላ ምሽ ንሳ፣ ወላ ኣነ ተጣዒሰ እያ። ይቶንካ። እዋ፣ ከመይ ከመይ እያ እዛ ጉዳይ? ንስኻ ከ ደኣ እንታይ ኮይንካ? ኣታ ዮኒ፣ እቲ መርዓ እኮ ኣብዚ ገዛውትና እኮ እያ ክትገብሮ ሓሲባ ነይራ። እሞኸ? ንስኻ ካብ ክላሪስታ ንኻ? ካብ ኮላሊስታ ምዃን ተዓጢልካ? ኣቲ ወልቶ ጉማማ። ኣብቲ መርዓ ክእክሎ ዝሓሰብኩ ክእክለኪ እየ ንዓኺ። ክእክለኪ እየ። እዚኦም ደሞ ናቸዋ። እሞ ጀማዓ፣ ናብታ ጀሚርናያ ነበርና ክትዕና ዶ ንመለስ? ኣቱም ሰባት፣ እዛ ክትዕ መዕለቢ ዘለዋ ኣይትመስልን። ኣክረም ዓርከይ፣ ንሓደ ኣብ ዓለም እቲ ዝቐለለ ነገር እንታይ ኢሎም ምስ ሓተቶ፣ እንታይ ኢሉ ድዩ መሊስሎም? እዚ ደኣ ግጡም ምምዓድ ኢሉ መሊስሎም ኸውን። ተዓወት፣ ተዓወት፣ ተዓወት። ኣባላኹም እስከ ሽወያ ክሊር ግበርዋ። ዝኾነ ሰብሲ ነታ ናቱ ክንዲ እምባ ትኸውን በደል ገዲፉሲ፣ ነታ ክንዲ ፍረ ኣድሪ ትኸውን ናይ ካልእ ሰብ እዩ ዝርኢ። ከመይ፣ ከመይ፣ እዚኣ እውን ሕጂ በርሀትን ዘላ፣ ጽቡቕ ጌርካ እስኪ ብርህ ኣብላ። ኣታ ዮና ዓርከይ ደርጓሓሎም እንዶ። ኣታ ስቕ ኢሎም እዮም ዝኽልሙ ዘለዉ። ፈትዮም ጸሊኦም ኣብዛ ገዛውትና ዳስ እንተዘይተኺሎም መልሓሰይ ትቆረጽ። ኣታ ቅድሚ ንሕና መልሓስካ ምቑራጽና፣ ነታ ዝኣረገት ኣተሓሳስባ ዘለዋ ርእስኻ ቆሪጽካ ደርብያ። ንሕናስ ኣብዚ ገዛውቲ ዳስ በዚኣ ትኸውን፣ ኖ፣ ኖ፣ በዚኣ ትከል፣ በዚኣ ኢና ንገብራ ክንብል። ኖ፣ ኖ፣ ሸሞንተ ማይ ቤት መን ኢልኩም? 12 ማይ ቤት እኮ ኢና ኢልና። ባላ ወስኸላ፣ ወርወርያ ትኸውን። እቲ ቴንዳ ኸኣ ንጋድም ምዝርጋሕ እየ። መን ኢልካ? እቲ ኩሉ እንዲ ዝርጋሕ። ማይ እኮ ኣኽበሮ፣ ማይ መታን ተሃሪሙ ክወርድ ገለ መለ ክንብል። ውይ፣ ኣታ ካብ ምስንካት ኣትሒዝካ ገዛ ክትዓኑ፣ ኣብ ጭንቋ ክድቕድቓ፣ ገዓት ክእክላ፣ ኣረቂ ክሽርቡ፣ ከምዚ ክበሃል ተቐንዩስ፣ ንሓንቲ ዳስ ሙሉእ መዓልቲ ከይተሰማምዑ፣ በዚኣ ትኸውን፣ በዚኣ ትኸውን ብዝብሉስ ዳሰይ ክትከል? እንድዕኸ፣ ኣብ መዓልቲ መርዓና ኣክንዲ ሙሉእ መዓልቲ ኣዕሪፍና ተፈሻሺልና ንውዕልሲ፣ ብስራሕ ፈፈው ኢልና ዘይንስና ክንመስል? ኣየወ፣ ብስራሕ ዝማጠገ ገጽናን ዝተደወነ ሕብርናን ከኣ፣ ካብ ስድራኣ ትፍለ ስለ ዘሎ ናፊቖት ክበሃል የለይ። ኣትረከ ናፍቖት። ያይ ከይተፈላለኻ ሲናፈቕ እዩ እምበር። እንዴ? ከይተመርዓኹም መነኮስ ከይትኣትዉ እምበር፣ ፈቲኹም ጸሊኹም ኣብዛ ገዛውትና ኢኹም። ዋይ! እሞ ኣነ ኸኣ ኣብዛ ገዛውቲ ተተመርዔሲ ሄዋን ኣይኮንኩን። ሄዋን ኣይኮንክን። እንታይ ደኣ? ኣዳም? ኣስሒቕካና። ንስኻ ደኣ እሞ ክልተ ጨጎራ እንድዩ ዘለካ። እቲ ሓደ ጨጎሪ ደኣ ኣበይ ይርከብ? ከምተን ክልተ ናይ ነዳዲ መምልኢ ዘለወን ነፈርቲ ምሽ ኣለካ? እዚ ጨጎሩ፣ እዚ ኸኣ ሻሕለሉ። እቲ ሓንጎሉ ኸ? ሓንጎል መዓንዲ እንድዩ። ዳብል ኪብ ዳብል ሓማድ ዓርከይ። ሕጂ ደሓን፣ ሕጂ ዋዛ እሞ ጽንሓልኩም። ከምዛ ዮኒ ዝበላ፣ ንስኻትኩም ናይ መርዓኹም ዳስ ኣብዛ ገዛውትና ኣብዚኣ እያ ክትትከል። ኣብዚኣ እያ፣ ኣብዚኣ እያ ክትትከል። እብለኩም ኣለኹ፣ ኣብዚኣ ተዘይትከል። ክንበልዕ ክንሰቲ ኢና፣ ኣብዛ ገዛውትና። ክንበልዕ ክንሰቲ ኢና። ሱቕ እስከ በሉ። ሱቕ በሉ። ብሓንጎሉ ከረድእ ዘይክእል ሰብ እኳ እዩ ዓውዓው ዘረባን ሓይልን ዝጥቀም። ቀስ ኢልኩም ዘይትራረዱ፣ ከነንብብ ኣይንኽእልን። ኣታ ብሪ፣ እዚኣቶም እንድዮም ምርዳእ ኣብዮምና። ጻሕሊሲ ንጀበና ጠቃር ኢላ ጸሪፋታ። ንዳዊት ዝተረድኦሲ ዘይርድኦ ሰብ ከኣ ኣሎ እምበኣር እዩ። እንታይ? ብዛዕባ ብልዒ ድዩ? እዛ ኻላ ኮቲማትለይ እምበር። ቀስ! ቁሪ ኣሎ። ኣስናንኩም ቁሪ ከይውድኦ ዓያሹ። ኡኖ፣ ኡኖ። ኣቱም ሰባት፣ ካባኻትኩምስ ዋላ ሓደ ዝሕሽ የለን ድዩ? ተጸሪፍኩም ክንድዚ ዝሰሓቕኩምሲ፣ እንተትምጎሱ ደኣ እንታይ ምገበርኩም? ምኻን ደይ ኩላትኩም ብዜሮ ዝተባዛሕኩም ኢኹም። መን ንመን ክስሕቖ? ኣይ ዓለም፣ እቲ ሓደ በቲ ካልእ እናሰሓቐ፣ እታ ሓንቲ ነታ ካልእ እናሓሰረት ትነብረላ ምስኪነይቲ ፍጥረት። እዝጊ ዘረበካ ብሪ። እንታይ ክሳብ ክንድዚ ዘጨቓጭቐኩምን ዘካታዕኩም ዘሎ? ጽቡቕ ትሕተ፣ ዋላ ንስኻ ከማን ክትፈርደና ኢኻ። ኣቲ ኸሊና እንዶ። ንስኹም ከምኡ መናቲለ ኣለዋ ክመስለኒ። እዚ ክፈርደና? ኢሂ፣ ተው እንዴ ፈርደና። መናቲለ እንተዘይህልዋ ዶ ኣብ ኣዳራሽ እዩ ዝምርዖ ትብል ኣላ? መናቲለ ዶ ኢልካ? መናቲለይ ፈጣናት ስለ ዝኾና ቀልጢፈን እየን ግብረ መልሲ ዝህባ። ንስኻ ግን ብሕቖ ጎብየ ዝተሰርሐ ሽክና ስለ ዘለካ እንታይ ክትገብር? ሕመረት ክትዕኹም እንታይ እዩ? መርዓሲ ኣበየናይ ይሓይሽ? ኣብ ገዛውትና ዳስ ተኺልና ዶ ዋላስ ኣብ ኣዳራሽ? እዚ ተራ ነገር እዩ፣ ኣዒንትኹም ከናቑረኩም ደልዩ ጸኒሑ። እወ፣ ከምዛ ዋዛ ዝጀመርናያስ ንዕርክነትና እኮ ክፈታትኖ ደልዩ። እሞ ሕራይ ቀሊል ተኾይኑ ዘይትዓርቀና ደኣ? ኣነ ደኣ ኣገልግሎት ወዲኡ ዝተደርበየ ንብረት፣ ሰባት ከም ፌራን በዲሎን ዝሃድምዎ፣ ንዘረብኡ ኣብ ሳንካ እዝኖም ዘየቕርብዎ ጽሉል እንድየ። ዋይ ዘይከውን! ተምሃራይ ራብዓይ ዓመት ናይ ፊሎዞፊ ከም ዝነበርካ ንዘይፈልጠካ ዶ ይመስሎ ኸውን? ንስኻ ግን ከመይ ዲኻ? በቃ ኣኽለካ። እዚ ከምዚታት ዘረባ ኸኣ እዩ ንሰባት ብትዕቢት ነፊሑ፣ ከምታ ክንዲ ሓርማዝ ክኸውን ኢላ ብትዕቢት ተነፊሓ ተተኲሳ ዝሞተት ዕንቁርዖብ ዝገብሮም ዘሎ። እዛ ናይ ውዳሴ ኮንቱ ሲም ካርድኻ ኣብ ርእሰይ ከይትእትወለይ። ኣታ መልሲ ተለካ መልስ እንዶ። ሰኪትካ ዓጀብጀው ኣይትበል ኢኻ። በሉ ስምዑ። ኣብዚ ገዛውቲ ፈረስ ዘጋልብ ዳስ ተኺልካ ምምርዓው ማለት፣ ንነብስኻ ብገዛእ ፍቓድካ ንድኽነትን ሕማምን ሕሜትን ኣሕሊፍካ ከም ምሃብ ማለት እዩ። ኣቋርጹ! ኣይወዳእኹን። ዳስ ተኸለ ስዋ ቀጢኑ፣ ጸብሒ ቀርዒኑ፣ ተዓጣቖ ኣይነፍዑን፣ እንጀራ ኣይጠዓዕመን። ካብዚኣተን ሓንቲ ከም ሎተሪ ከልዕል ግድነት እዩ። ጽባሕ መርዓ ድማ ካብ ኣለቃሕቲ ዘይሕባእ ሰብኣይን ብድኻም ኣብ ዓራት ዘይትድነስ ሰበይትን በጻብዕቲ እዮም ዝቑጸሩ። ስለዚ ውራይካ ኣብ ኣዳራሽ ጌርካ ምክራጅ ከሎ ንምንታይ ኣድለየ እዚ ኩሉ ሸብዳዕዳዕ? ኣይበልናን ዶ፣ ኣይበልናን ዶ፣ ኣይበልናን ዶ፣ ኣይበልናን ዶ። ተሓጒስኩም ማለት ድዩ? ጉኑፋት! ዓበይቲ ዘይምርቑሉ፣ ደቂ ገዛውትኻ ዘይስዕስዕሉ፣ ንሕናን ቆልዑትን ተረፍ መረፍ ዘይንበልዓሉ መርዓሲ መርዓ ድዩ ክበሃል? ኣታ ምሩራት ኢና እምበረይ፣ ኩሉ ባይ ተጸሊሉ። ንስኻትኩም ከ እዚ ክብለኩም ዝጸናሕኩ ናይ ልበይ መሲልኩም ዲኹም ከተጣቕዑ ጸኒሕኩም? ውቑዓት ርእሲ። ኣንታ እሞ ንኹሉ ተቓዊምካዮ ደኣ እንታይ ዝግበሮ? ዘይምርዓው፣ ሱቕ ምባል። እሂ፣ እንድሕር ዘይተመርዓኹም እንታይ ትኾኑ? ርቡጻት፣ ህዉኻት። ስምዑ፣ ኩሉ መርዓ ስለ ዝጽዋዕ ኣብ ቤተክርስትያን ወይ ኣብ መስጊድ ፍለጡልና እሞ መርቑና ኢልኩም ትምርዓዉ። እቲ ኣብ ውራያት ክጠፍእ ዝተሓሰበ ዝተረግመ ገንዘብ ድማ እቲ ዘይብሉ ንመውጻእ ሓዳር መርዓውቲ፣ እቲ ዘለዎ ድማ ንድኻታትን ዘኽታማትን ሂቡ ይምረቕ እሞ ሓዳር ብዘይፍትሕ ዕምሩ ይነውሕ። ወድሓንኩም። ከይደ።